ሰላም፣ ከመይ ትጸንሑ ክቡራትን ክቡራንን? እዚ ፕራይም ትግርኛ እዩ። ንሐዚ ናባኹም ዘዋደድናዮም ምዕባለታት ክነካፍለኩም። ሓደሽቲ ተኸታተልትና ድማ ቻነልና ሰብስክራይብ፣ ላይክ፣ ሸር ብምግባር ቤተሰብና ክትኾኑ እናዓደምና፣ ንሐዚ ኣብ ትግራይ ዘሎ ኩነታት ናብ ዘስግእ ደረጃ ይበጽሕ ምህላዉ ኣብ ዝግለጸሉ ዘሎ እዋን፣ ብልጽግና ሰላም ኣምጽኤ ብዝብል ኣብ ሚድያ ዘስምዖ ዘሎ ፕሮፓጋንዳ ሓሶትን ማሕበረሰብ ዓለም ንምድንጋር ዝዓለመ እዩ ክብል ኣዲስ ስታንዳርድ ጸብጺቡ ኣሎ። ኣዲስ ስታንዳርድ ኣብ ዝዘርግሖ ርእሰ ዓንቀጽ፣ ብደመና ኹናት ዝተወጠረት ትግራይ፣ ሱቕታ ሕብረት ኣፍሪካን ክፍንድ ዝጀመረ ፖለቲካዊ ኩነታት ሰላም ኢትዮጵያን ዝበሎም ጉዳያት ብስፍሓት ዳህሲሱ ኣሎ። ብዝርዝር ክነቕርበልኩም ኢና። መንግስቲ ኤርትራ ንሕጋዊ ሓላፍነቱ ዘይፈጸመን ንኤርትራ ዕላማ ንምግባር መሳርሒ ዝኾነ ውድብ ክትብል ካብ ኢጋድ ከም ዝወጸት ድሕሪ ምግላጻ፣ ኢጋድ ነቲ ውሳነ ምላሽ ሂብሉ ኣሎ። ብውሳነ ኤርትራ ከም ዝሓዘነ ብምግላጽ፣ ኤርትራ ዳግም እቲ ውሳነ ክትሓስበሉ ጻውዒት ገይሩ ኣሎ። ኣሜሪካ ንኢትዮጵያ ህጹጽ መልእኽቲ ኣሕሊፋ። እታ ሃገር ንኢትዮጵያውያን ተዋሂቡ ዝነበረ ግዝያዊ መዕቆቢ ብወግዒ ኣቋሪጸ ኣለኹ ኢላ ኣላ። እዚ ህጹጽ ዝተባህለ መልእኽቲ ንብርክት ዝበሉ ኢትዮጵያውያን ዘሰንበደ እውን ኮይኑ ኣሎ። ብዝርዝር ክነቕርበልኩም ኢና። ብተመሳሳሊ ኣብ ልዕሊ ፈረንሳይ እውን ሓድሽ ክሲ ቀሪቡ ኣሎ። ብዛዕባ እዚ እውን ንነግረኩም ኣለና። ፈለማ ግን ሻምፒዮና ኣፍሪካ 2025 ዝኾነት ብስክሌተኛ ጽጌ ካሕሳይ ኣብ ጀርመን ከተማ ሌዝቢንግ ምስ ትርከብ ፍልጥቲ ፕሮፌሽናል ጋንታ ቅድድም ብስክሌታ ደቂ ኣንስትዮ ካንዮን ስራም ውዕሊ ፈሪማ ኣላ። ኤምባሲ ጀርመን ኣብ ኢትዮጵያ ሎሚ ኣብ ዝዘርግሖ ሓበሬታ ከም ዘመለኸቶ፣ ወናኒት ዝለዓለ ብቕዓትን ሻምፒዮና ኣፍሪካ 2025 ዝኾነት ብስክሌተኛ ጽጌ ካሕሳይ ምስታ ኣብ ጀርመን ከተማ ሌፕዚንግ መደበራ ፍልጥቲ ፕሮፌሽናል ጋንታ ቅድድም ብስክሌታ ጽርግያ ደቂ ኣንስትዮ ካንዮን ስራም ውዕሊ ምፍራማ ኣዝዩ ኩርዓት ከም ዝፈጠረሉ ሎሚ ዕላዊ ገይሩ ኣሎ። ኮኾብ ብስክሌተኛ ጽጌ ካሕሳይ ኣብ ትግራይ ዝጀመረቶ ውድድር ኣብ ሕዳር 2025 ኣቆጻጽራ ኣውሮፓውያን ኣብ ኬንያ ሻምፒዮን ሜዳልያታት ጁኒየር ITTን ሮድ ሬስን ንደቂ ኣንስትዮ ኮይና እያ ዝበለ እቲ ኤምባሲ፣ ጉዕዞኣ ካብ ምዝዋር ብስክሌት ሓሊፉ ምልክት ትብዓትን ቆራጽነትን ጻዕርን ብምዃና እውን ኩርዓት ዝፈጥር እዩ ክብል እቲ ኤምባሲ ንብስክሌተኛ ጽጌ ካሕሳይ ዘለዎ ናእዳ ገሊጹ ኣሎ። መንግስቲ ኤርትራ ንሕጋዊ ሓላፍነቱ ዘይፈጸመን ንኤርትራ ዕላማ ንምግባር መሳርሒ ዝኾነ ውድብ ክትብል ካብ በይነ መንግስታት በዓል ስልጣን ልምዓት ዝኾነ ኢጋድ ከም ዝወጸት ድሕሪ ምግላጻ፣ ኢጋድ እቲ ውሳነ ከም ዘሕዘኖን ኤርትራ ዳግማይ ክትሓስበሉ ጻውዒት ገይሩ ኣሎ። ኤርትራ ድሕሪ ኣብ ሰነ 2023 ኣቆጻጽራ ኣውሮፓውያን ናብቲ ውድብ ምምላሳ፣ ኢጋድ ዝኣተዎ ቃል ከም ዘይሓለወን ንረብሓ ኤርትራ ከም ዘይሰርሕን ብምግላጽ፣ እቲ ውሳነ ዘይተርፍ ከም ዝነበረን ኣመላኺታ። ብፍላይ ኣብ 2007 ኣቆጻጽራ ኣውሮፓውያን ብተመሳሳሊ ምኽንያት ጉዳይ ሶማልያ ካብቲ ውድብ ወጺኣ ከም ዝነበረትን፣ ድሒሩ ድማ ብኢትዮጵያ ዝተመርሐ ኢጋድ ኣብ ልዕሊ ኤርትራ እገዳታት ከንብር ከም ዝተደፋፍአን ብምዝካር፣ እቲ ውድብ ሕዚ እውን ካብቲ ዝነበሮ ዘይወጸ ክትብል እያ ከሲሳቶ። ኢጋድ ኤርትራ ካብ ሰነ 2023 ኣቆጻጽራ ኣውሮፓውያን ጀሚራ ኣብ ዝኾነ ኣኼባ ንጥፈታትን ከም ዘይተሳተፈት ብምጥቃስ፣ እቲ ምስሓብ ብዘይ ዝኾነ ቅድመ ዘተ ዲፕሎማስያዊ ጻዕርን ዝተወሰደ ህዉኽ ስጉምቲ ምዃኑ ኣመላኺቱ። እንተኾነ፣ ኢጋድ ጽገናታት ሪፎርምታትን ንምግባር ድሉው ምዃኑ ብምግላጽ፣ ኤርትራ ክትምለስ ተማሕጺኑ ኣሎ። እዚ ምዕባለ እዚ ኣብ ዞባ ቀርኒ ኣፍሪካ ዘሎ ፖለቲካውን ጸጥታውን ኩነታት ዘጋድድ ሓያሎ ሓደጋታት ሒዙ ዝመጽእ ከም ዝኾነ ተገሊጹ ኣሎ። ኤርትራ ካብ ኢጋድ ምስሓባ፣ ኣብ መንጎ ኢትዮጵያን ኤርትራን ከምኡ እውን ምስ ጅቡቲ ዘሎ ወጥሪ ብሰላማዊ መንገዲ ብዛዕባ ሽምግልና ንምፍታሕ፣ ብዞባዊ ሽምግልና ንምፍታሕ ዝግበር ዝነበረ ዕድል ዘጽበቦ ኮይኑ፣ ኢጋድ ንባዕሉ ብዋና ጸሓፊ ዶክተር ወርቅነህ ገበየሁ፣ ነበር ሚኒስትር ጉዳያት ወጻኢ ኢትዮጵያ ይምራሕ ስለ ዘሎ፣ ኤርትራ እቲ ውድብ ብኢትዮጵያ ተጨውዩ እዩ ዝብል ስግኣታ ዝያዳ ክሕይሎ ከም ዝኽእል እዩ ተገሊጹ ዘሎ። ኤርትራ ካብ ዞባዊ መድረኽ ምውጻኣ፣ ምስ ከም ግብጽን ሶማልያን ዝበላ ሃገራት፣ ብፍላይ ድማ ምስ ኢትዮጵያ ዘይስማዕምዓ ሃገራት፣ ሓድሽ ናይ ወተሃደራዊ ፖለቲካዊ ኪዳን ንምፍጣር ክትደፋፋእ ትኽእል እያ። እዚ ድማ ቀርኒ ኣፍሪካ ናብ ክልተ ዝተረረ ደንበ ክመቕሎን ናብ ንኡስ ኹናት ዝሓዘለ ፕሮክሲ ዋር ክእትዎ ከም ዝኽእል እዩ ተገሊጹ ዘሎ። ኢትዮጵያ ኣብ ቀይሕ ባሕሪ ዘለዋ ረብሓ ትርር እናበለ ኣብ ዝመጸሉ ዘሎ እዋን፣ ኤርትራ ካብ ኢጋድ ምውጻኣ ንኢትዮጵያ ከም ስግኣት ክረአ ዝኽእል ኮይኑ፣ ኢጋድ ንጉዳይ ወደብን ዞባዊ ምትእስሳርን ከም ቀንዲ ዕላማ ሒዙ ዝንቀሳቐስ ብምዃኑ ድማ፣ ኤርትራ ካብዚ መስመር ምውጻኣ ንናይ ኢትዮጵያ ድሌት ከም ምቅዋም ተገይሩ ክውሰድ ከም ዝኽእል እዩ ተገሊጹ ዘሎ። ፕረዚደንት ኤርትራ ኢሳያስ ኣፈወርቂ ብ2023 ኣቆጻጽራ ኣውሮፓውያን ደጊም ከምቲ ናይ ቀደም ኣይኮነን ኢሉ ተስፋ ዝሃበሉ ኢጋድ፣ ሎሚ ተመሊሱ ናብቲ ቀደም ደግሲ ኣትዩ ኣሎ ክብል እዩ ገሊጹ ዘሎ። እዚ ስጉምቲ ኤርትራ ንርእሳ ካብ ዞባዊ ተጽዕኖ ንምንጻል ትጥቀመሉ ስትራተጂ ክኸውን ዝኽእል እኳ እንተኾነ፣ ህዝቢ ንምልዕዓል እውን ከም እንኮ መሳርሒ ክኸውን ከም ዝኽእል ይግለጽ ኣሎ። ንዞባ ቀርኒ ኣፍሪካ ግና ካብ ናይ ዲፕሎማስያዊ ጠረጴዛ ናብ ካልእ ኹናት ሜዳ ከሰጋግሮ ይኽእል እዩ ዝብል ስግኣታት ግን ሓይሎም ኣሎ። ኣብ ኢትዮጵያ ዘሎ ፖለቲካዊ ኩነታት ካብ ሰላም ናብ ዝኸፍአ ቅልውላው ገጹ ይንሸራትት ከም ዘሎ ነቲ ኩነታት ብምግምጋም ኣዲስ ስታንዳርድ ኣብ ዘውፅኦ ትንታነ ኣመላኺቱ ኣሎ። ገዛኢ ፓርቲ ብልጽግና ሰላም ኣምጽኤ እናበለ ዝገብሮ ዘሎ ምንቅስቓስ ናይ ሓሶትን ዝተፈብረኸን ንዓለም ለኸ ማሕበረሰብ ንምድንጋርን ዝዓለመ ምዃኑ እቲ ጸብጻብ ኣመላኺቱ። ብፍላይ ኣብ ትግራይ ዘሎ ኩነታት ናብ ዝኸፍአ ደረጃ ይበጽሕ ምህላው እዩ እቲ ጸብጻብ ሓቢሩ ዘሎ። እቲ ትንታነ ቀዳምነት ሂቡ ዝለዓሎ ጉዳይ ኣብ መንጎ ፌደራል መንግስትን ህወሓትን ዝተገበረ ውዕሊ ስምምዕነት ፕሪቶርያ ኣብ ሓደጋ ምውዳቑ እንትኸውን፣ ዝተሸርሸረ ውዕሊ ፕሪቶርያን ስቕታ ሕብረት ኣፍሪካን ኣዝዩ ከም ዘተሓሳስብ እዩ ገሊጹ ዘሎ። ውዕሊ ፕሪቶርያ ካብ ዝፍረም እንሆ 3 ዓመታት ክገብር እኳ እንተቐረበ፣ መብዛሕትኦም ወሳኒ ዝኾኑ ነጥብታት እቲ ውዕሊ ተግባራዊ ኣይኾኑን ዝበለ ኣዲስ ስታንዳርድ ኣብ መግለጺኡ፣ እዚ ድማ ኣብ ቀርኒ ኣፍሪካ መሊሱ ህውከት ዝፈጥር ሓድሽ ኹናት ከይለዓል ዓብዪ ስግኣት ፈጢሩ ከም ዘሎ እዩ ገሊጹ ዘሎ። ህወሓት ተደጋጋሚ ግዜ ንሕብረት ኣፍሪካ ይኹን ንማሕበረሰብ ዓለም ጻውዒት እናቐረበ እኳ እንተኾነ፣ ሕብረት ኣፍሪካ ግን ናይ መቓብር ስቑታ መሪጹ እዩ ዘሎ። እቲ ሕብረት ነቲ ውዕሊ ሰላም ክከታተልን ክቆጻጸርን ሓላፍነት ዝተዋሃበ እኳ እንተኾነ፣ ሎሚ ግና ኢትዮጵያ ናብ ዝኸፍአ ሓደጋ እናኣተወት ሸለልተኝነት ምምራጹ ታሪካዊ ተሓታትነት ከም ዘስዕበሉ እቲ ጸብጻብ ኣመላኺቱ ኣሎ። ሰበ ስልጣናት ሕብረት ኣውሮፓ፣ መንግስቲ ኖርወይን ካልኦት ኤምባሲታትን ኣብ ኢትዮጵያ ዝካየድ ዘሎ ናይ ምርጫ ምሽብሻብ ጎኒ ንጎኒ ኣብ መንጎ ፌደራል መንግስትን ህወሓትን ሓድሽ ናይ ፖለቲካዊ ዘተ ክካየድ ጽዕንቶ እናገበሩ ከም ዘለዉ ይፍለጥ እዩ። እዚ ዝኾነሉ ምኽንያት ድማ እቲ ዘሎ ሰላም ዘላቒ ከም ዘይኮነ ስለ ዝተረድኦም እዩ ዝበለ ጸብጻብ ኣዲስ ስታንዳርድ። ይኹን እምበር ኣብ ካልኦት ክልላት ኢትዮጵያ እውን እቲ ናይ ሰላም ሃዋህው ኣዝዩ ኣብ ዝኸፍአ ደረጃ ከም ዝበጽሐ ኣቃሊሑ ኣሎ። እቲ ጸብጻብ ኣብ ካልኦት ክልላት ዝረአ ዘሎ ናይ ሰላም መስርሕ እውን ናይ ስሙላ ምዃኑ እዩ ኣቃሊሑ ዘሎ። መንግስቲ ኣብ ዝሓለፈ ሰሙን ምስ ሓደ ጉጅለ ፋኖ፣ ማለት እውን ብማስረሻ ሰጤ ዝተባህለ ኣካል ዝምራሕ ስምምዕነት ሰላም ከም ዝፈረመ ብሚድያታቱ ገሊጹ ምንባሩ ዘዘኻኸረ ኮይኑ፣ እንተኾነ ግና እቲ ጉጅለ ፋኖ ነዚ ስምምዕነት ዘይውክለናን ቅቡል ዘይኮነን ክብል ውድቂ ከም ዝገበሮ ኣዘኻኺሩ እዩ። እዚ መንግስቲ ንሚድያ ኢሉ ዘዳለዎ ድራማ እምበር ሓቀኛ ሰላም ከም ዘይኮነ መርኣያ እዩ ክብል ገሊጹ። ቅድም ኢሉ ኣብ ታንዛንያ ዳሬ ሰላም ዝተገበረ ዘተ ሰላም፣ ኦላ ብወገኑ ወታደራዊ ኣዘዝቲ ክልቲኡ ወገን ናብ ስምምዕነት ቀሪቦም እኳ እንተነበሩ፣ ካብ ኣዲስ ኣበባ ዝመጹ ፖለቲከኛታት መንግስቲ ነቲ መስርሕ ከም ዝጠለፍዎ፣ ከም ዘፈሸልዎን እቲ ጸብጻብ ኣዘኻኺሩ። መንግስቲ ነቲ ውድብ ገዲፉ ንውልቀ ሰባት ብምምልማል ስምምዕነት ገይረ ክብል ዝገበሮ ፈተነ ኣብቲ ክልል ንዘሎ ኩናት ዝያዳ ከጋድዶ ከም ዝኽእል እዩ ገሊጹ ዘሎ። ሕብረት ኣፍሪካን ኢጋድን ኣብ ክንዲ ናይ ሓቂ መፍትሒ ዘናድዩ ገለልተኛ ሸምጋልቲ ዝኾኑን መንግስቲ ንዝሓንጸጾ ፖለቲካዊ ፕሮፓጋንዳ ብምድጋፍ ናይ ታይታ ስራሕ ይሰርሑ ከም ዘለዉ እዩ ወቒሱ ዘሎ። እቲ ጸብጻብ ሕብረት ኣፍሪካ ኣብ መግለጽታቱ ብዛዕባ ባዕዳዊ ግዛእቲ ነታ ኣህጉር ካሕሳ ክኸፍሉ ገልጽ ይስማዕ እኳ እንተኾነ፣ ኣብዚ ሕዚ እዋን ኣብ ትግራይ፣ ኣምሓራ፣ ኦሮምያ ዝፍጸም ዘሎ ኹናትን ግፍዕን ግና ሸለል ምባሉ ዘገርምን ግብዝናን እዩ ክብል እቲ ጸብጻብ ተንቲንዎ ኣሎ። ኢትዮጵያ ዘላቒ ሰላም ንምምጻእ ሕዚ እውን ጸቢብ ዕድል ኣለዋ። ይኹን እምበር እዚ ክኸውን ዝኽእል መንግስቲ ምስቶም ዋና ተዋሳእቲ ህወሓት፣ ፋኖን ኦላን ብግልጽነትን ብሓቅን ክዛተ እንተኽኢሉ ጥራሕ እዩ ክብል እቲ ትንታነ ኣስሚሩሉ ኣሎ። እቲ ጸብጻብ ብትሪ ከም ዘጠንቀቖ፣ እቲ ሕዚ መንግስቲ ዝኸደሉ ዘሎ ናይ ምስጢራዊ ውዕላት፣ ናይ ቲቪ ሾው ስምምዓትን ንትግራይ ኣግሊልካ ናይ ምኻድ ፖለቲካን ነቲ ሃገር ናብ ዝኸፍአ ደም ምፍሳስን ምፍርራስን ከምርሓ ከም ዝኽእል ድማ ኣጠንቂቑ ኣሎ። ኣሜሪካ ህጹጽ መልእኽቲ ንኢትዮጵያውያን። ንኢትዮጵያውያን ተዋሂቡ ዝነበረ ግዝያዊ መዕቆቢ TPS ብወግዒ ኣቋሪጻቶ ኣላ። ናይ ኣሜሪካ ሚኒስትር ውሽጣዊ ድሕንነት ክርስቲና ኖኤም ንኢትዮጵያውያን ተዋሂቡ ዝነበረ ናይ ግዝያዊ መዕቆቢ ኩነታት ቴምፖራሪ ፕሮቴክሽን ስታተስ ከም ዘብቅዐ ወሲና ኣላ። እዚ ውሳነ ንኣሽሓት ኣብ ኣሜሪካ ዝነብሩ ኢትዮጵያውያን ብቐጥታ ዝምልከት እዩ። እቲ ናይ TPS መዕቆቢ ካብ ለካቲት 13 2026 ኣቆጻጽራ ኣውሮፓውያን ጀሚሩ ብወግዒ ክቋረጽ ከም ዝኾነ ድማ ተገሊጹ ኣሎ። ሚኒስተር ክርስቲና ኖኤም ኣብ ኢትዮጵያ ዘሎ ህሉው ኩነታት ብጥንቃቐ ድሕሪ ምግምጋማ፣ TPS ንምርካብ ዝድሊ ሕጋዊ ረቋሕታት ከም ዘይማልአትን ስለ ዝወሰነ እዩ ክትብል እያ ገሊጻቶ። ናይ TPS መዕቆቢ ግዝያዊ እምበር ናይ ቀዋሚ ነባርነት ወይም ግሪን ካርድ መእተዊ መንገዲ ክኸውን ኣይነበረን ዝበለት ኮይና፣ ኣብ ኢትዮጵያ ዘሎ ኩነታት ናብ ሃገሮም ንዝምለሱ ዜጋታት ከቢድ ናይ ውልቀ ድሕነት ስግኣት ኣብ ዘየለሉ ብርኪ ኣሎ ክትብል እያ ገሊጻቶ ኣላ። ብኻልእ ገጽ ድማ ኣሜሪካ ኣብ ኢትዮጵያ ዘሎ ህልው ኩነታት ኣዝዩ ዘሰክፍ ከም ዝኾነ ክትገልጽ እያ ጸኒሓ። ቤት ጽሕፈት ውሽጣዊ ድሕነት ኣሜሪካ ካልእ ሕጋዊ መንበሪ ፍቓድ ዘይብሎም ኢትዮጵያውያን ብዝምልከት ነዞም ዝስዕቡ መተባብዓትን መጠንቀቕታትን ከም ዝሃበ ድማ ተገሊጹ ኣሎ። ዝምልከቶም ዜጋታት ኣብ ውሽጢ 60 መዓልታት ብፍቓደኝነት ኣሜሪካ ለቒቖም ክወጹ ኣተሓሳሲቡ ኣሎ። ነዚ ዝገበሩ ዜጋታት ድማ ነጻ ናይ ነፋሪት ቲኬት ክትህብ ከም ዝኾነትን ኣስታት 1000 ዶላር ናይ መውጽኢ ቦነስ ክትህብ ከም ዝኾነት፣ ከምኡ እውን ንቐጻሊ ናይ ስደት ዕድላት ክህሉ ዝኽእል ጽቡቕ ዕድል ከም ዝህብ እያ ገሊጻ ዘላ። ካብ ለካቲት 13 2026 ኣቋጽራ ኣውሮፓውያን ጀሚሩ ካብ ሕጊ ወጻኢ ኣብ ኣሜሪካ ዝርከብ ዝኾነ ኢትዮጵያዊ እቲ ናይ TPS መዕቆቢ ስለ ዝተቋረጸ ነዞም ዝስዕቡ ሓደጋታት ናይ ምቅላዕ ዕድሉ ሰፊሕ እዩ ክትብል እያ ኣሜሪካ ገሊጻ ዘላ። ብመሰረት እዚ ድማ ኣብ ትሕቲ ቀይዲ DHS ምእታው፣ እሱር ምዃንን ከምኡ እውን ካብ ሃገር ናይ ምስጓግ ስጉምቲ ክውሰደሉ ከም ዝኽእል ኣጠንቂቓ ኣላ። ብሓይሊ ካብ ሃገር ዝተባረሩ ሰባት ናብ ኣሜሪካ እንደገና ከይምለሱን ክእገዱን ከም ዝኽእሉ ኣጠንቂቓ ኣላ። ብኻልእ ዜና፣ ማእኸላይ ባንኪ ፈረንሳይ ኣብ ጆኖሳይድ ሩዋንዳ ተሳቲፉ ብዝብል ክሲ ቀሪቡሉ። ሓበራዊ ሲቪላዊ ውድባት ብዝተባህለ ትካል ዝተወከሉ ከሰስቲ ቅድሚ 20 ዓመታት ኣብ ሩዋንዳ ማሕበረሰብ ቱትሲ ጆኖሳይድ እንትፍጸም ተሳቲፉ ብዝብል ንማእኸላይ ባንኪ ፈረንሳይ ስሩዕ ክሲ ኣቕሪቦም ኣለዉ። እቲ ክሲ ኣብ ሃገረ ሩዋንዳ ጆኖሳይድ ይፍጸም ኣብ ዝነበረሉ እዋን ናብቲ ዓዲ ዝኾነ ናይ ገንዘብ ዝውውር ከይግበር ብውድብ ሕቡራት ሃገራት እገዳ ተነቢሩ እናሃለወ፣ ማእኸላይ ባንኪ ፈረንሳይ ግና ብናይ ሎሚ ሸርፊ ኣስታት 486,000 ዶላር ዝግመት ገንዘብ ናብ ብሄራዊ ባንክ ሩዋንዳ ንክመሓላለፍ ፈቒዱ እዩ ዝብል እዩ። ኣብቲ እዋን ሸውዓተ ናይ ገንዘብ ዝውውራት ከም ዝተፈጸሙ ዝገለጹ እቶም ከሰስቲ፣ እቲ ገንዘብ ንፈጸምቲ ጆኖሳይድ ውዒሉ ክኸውን ከም ዝኽእል ጥርጣረ ኣቕሚጦም ኣለዉ። ክሲ ዝቐረበሉ ማእኸላይ ባንክ ፈረንሳይ ብወገኑ ነቶም ዝውውራት ገንዘብ ዘመላኽት ኣሰር ከም ዘየለን ልዕሊ 10 ዓመት ዘቑጸረ መብዛሕትኦም ሰነዳት ብተኸታታሊ እናጠፍአ ከም ዝመጸን እዩ ገሊጹ ዘሎ። ማእኸላይ ባንኪ ፈረንሳይ ነቲ ዝውውር ገንዘብ ምፍጻሙ፣ እቲ ገንዘብ ናብቲ ወፍሪ ጆኖሳይድ ምውዓሉ ዝምልከት ናብ ናይ ቤት ፍርዲ ምርመራ ትጽቢት ከም ዝግበር ኣፍሪካ ኒውስ እዩ ጸብጺቡ ዘሎ። ክቡራትን ክቡራናን፣ ንሎሚ ናባኹም ዘዋድናዮ ምዕባለታት ነዚኦም ይመስሉ ነይሮም። ሓቢርኩምና ስለ ዝጸናሕኩም ኣዚና ነመስግን። ሰሰናዩ ተመኒና።